ለአዳም አሰሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም አሰሮ ለሰይጣን ያቶ ሐርነት ስለነበር ዘለና አሰሮ ለሰይጣን መን ኢየሱስ ክርስቶስ ንመን ንሰይጣን ንመን ንግዛት ንመን ንስደት ንመን ንምፍርቃን ንመን ንምፍራህ ንመን ንስግዓት ንመን ንጥሜት ንመን ንምቅዝባዝ ዓለም ተቆዘዝና አሰሮ ለሰይጣን አግዓዞ ለአዳም ሐቀኛ ሓርነት ናይ ቅዱስ ጳውሎስ መልእኽቲ ናብ ቆሮንቶስ ዝተላኸ እግዚአብሔር መንፈስ ቅዱስ ኣብ ጳውሎስ ምስ መለአ ጎይታ ኢየሱስ ብቅድሚት ምስ መርሖ ብድሓር ኮይኑ መንፈስ ምስ መልኦ ናብ ቆሮንቶስ ዝተላኸ ቀዳማይ መልእኽቲ ምዕራፍ 15 ቁጽሪ 4-5 ዘሎ እስመ ክርስቶስ ሞተ በእንተ ኃጢአትነ በከመ ይቤ መጽሐፍ ክርስቶስ ኢየሱስ ካብ ሰማየ ሰማያት ወሪዱ ኣብ ድንግል ማርያም ሓደረ ካብ ድንግል ማርያም ድማ ተወለደ ካብ ድንግል ማርያም ዝተወለደ ድማ ሐቀኛ ሓርነት ንምምጻእ ጉዕዞ ጀመረ ጉዕዞኡ ናብ ግብፂ ገበረ ካብ ግብፂ እውን ናብ ኢየሩሳሌም ተመለሰ ካብ ኢየሩሳሌም እውን ማእኸል ኢየሩሳሌም ኣተወ ኣብ ቀራንዮ መስቀል ድማ ወዓለ ካብ ቀራንዮ መስቀል ድማ ወረደ ናብ መቃብር ድማ ኣተወ ካብ መቃብር ድማ መቃብር ክፈትለይ ብዘይምባል መግነዝ ክትሕለይ ብዘይምባል ምንም ዝሕዞን ዝሓየሎን ዘይብሉ ነቲ ሞት ኣሲሩ ነቲ ህይወት ጨቢጡ ነቲ ብርሃን አብርዩ ነቲ ጸልማት ጨፍሊቁ ኢየሱስ ክርስቶስ ሓራ ንምውፃእ ንደቂ ሰባት ካብ መቃብር ተስአ አሰሮ ተባሂሉ ተጸውዐ ናይ